ሰላም ከመይ ቀኒኹም ዝኸበርኩም ተኸታተልቲ መደብናዮ ቻነል እምበኣርከ ኣብዛ ናይ ሎማዓንቲ ድማ ዘ 48 ሎውስ ኦፍ ፓወር እትብል ናይ ሳይኮሎጂ መፅሓፍ መቐፀልታ ፓርት 2 ሒዘልኩም መፅእ ኣለኹ። እታ ፓርት 1 ዘይረኣኹማ ተኾንኩም ኣብዛ ላዕሊ ሊንክ ክገድፈልኩም እየ። ኣብዛ ፓርት 2 ድማ ክሳብ ፍጻመ እዛ መደብ ምሳይ ኮንኩም ክትከታተሉኒ ብኽብሪ እንዳዓድምኩ ሰናይ ምክትታል። ቅድሚ ናብዛ ቪድዮ ምእታወይ ከምዚ ትሪእዎ ዘለኹም ኣብዛ ቻነል ዳርጋ 90% ሳብስክራይብ ከይገበርኩም ትርኢ ዘለኹም ቪድዮ 10% ድማ ሳብስክራይብ ጌርኩም ዘለኹም በዚ ኣጋጣሚ ነዞም 10% ሳብስክራይብ ዝገበርኩም ኣዘየ ዘመስግነኩም ነቶም 90% ድማ ነዚ ዝሰርሑ ዘለኹ ስራሓት ብዝበለፀ ክድግፉኒ ትኽእልሉ መገዲ ኣብዛ ቻነል ሳብስክራይብ ምግባር ነዚ ቪድዮታት ሼር ምግባርን ላይክ ምግዳፍን እሞ ደገፍኩም ኣይፈለየኒ። ሕጊ መበል 11 learn to keep people dependent on you. Make yourself important so people need you. ዝኽብለና ከለኻ ሰባት ኣብ ልዕሊኻ ከም ዝምርኮሱ ክትገብር ትክእል ኣለካ። እዚ ከዓ ከም ዝኩላትና ንሪኦ ንኣብነት ኣፍሪቃ ኣብ ዓለም ዘፋፍተመት ኮንቲነንት ከላ ብዝኾነ ናቹራል ሪሶርስስ ወርቂ፣ ነዳዲ ብኩሉ ዓይነት ሪሶርስስ ዝሃፍተመት ከላ ግን ካብ ምዕራባውያን ሃገራት ገንዘብ ስለ ድመፆም ነቲ ዘለዎም ሃገራት ነቲ ዘለዎም ሃፍትናቶም ኣይብርብርዎን እዮም። ብኸምኡ ድማ መብዛሕትአን ሃገራት ቻለንጅ ኣለዎን ማለት እዩ። ምክንያቱ ነቲ ዘለዎም ውሽጢ ክንዲ ዝጥቀሙ ኣብ ዌስተርን ሃገራት ዲፐንደንት ኮይኖም እተን ዌስተርን ሃገራት ዝሃብዎን ገንዘብ ገይሮም እንዳሰርሑ ነቲ ናይ ውሽጦም ዘሎ ዓቕሚ ከይፈተሹ ስለ ዝኸዱ ማለት እዩ። ሕጊ መበል 12 use selective honesty and generosity. occasional honesty can disarm people. ኣብዚ ድማ ቅንዕና ሰሌክቲቭ ቅንዕና ሓደ ግዜ ሰባት እንድሕር ዘይትፈልጦም ኮንካ እንድሕር ብዛዕባ ዝኾነ ነገር ናይ ውሽጢ ዓሊልካዮም እሶም ሽዑ ከምዚ ኦኬ ኣይፈልጦን እሞ ኢሎም እንድሕሪት ኣይፈልጦን እሞ ክትንቀቐለኒ ኢሎም ኣይቀርቡኻን እዮም ኖርማል ኮይኖም ሽዑ እሶምን ልቦም ከፊቶም ስለ ዝቐርቡኻ ማለት እዩ። ሕጊ መበል 13 when asking for help appeal to self interest. people help when it benefits them. ዝኾነ ይኹን ሓገዝ ክትሓትት ከለኻ ድማ ነቶም ሓገዝ ተሓቶም ንዕኦም ከዓ ዝኾነ ጥቕሚ ዘለዎ ኣብቲ ሓገዝ ክትከውን ኣለዋ። ምክንያቱ መብዛሕትኦም ሰባት ክሕግዙኻ ተኮይኖም ንዕኦም እንኮላይ ዝጠቕሞም ተኮይኑ እዮም ዝሕግዙኻ ማለት እዩ። ሕጊ መበል 14 pose as a friend, work as a spy, gather information kindly. ዝኽብለና ከሎ ከዓ ንሰባት ክትተዓራርኽ ትኽእል ኢኻ ግን ንሰባት ተጠንቂቕካ ክትሪኦም ኣለካ። ብዛዕባኦም ኢንፎርሜሽን ብዛዕባ ሓበሬታ ክትፈልጥ ኣለካ እንታይ ዓይነት ሰባት ምዃኖም ማለት እዩ። መበል 15 crush your enemy totally, leave no chance for enemy to recover. ዝኽብለና ከለኻ እንድሕር ፀላእቲ ኣለውኻ ከምዘይትስኡ ጌርካ ክራሽ ክትገብሮም ኣለካ። ምክንያቱ ፀላእ እንድሕር ፅቡቅ ጌርካ ክራሽ ጌርካ ደይሰንቢድካ መብዛሕትኡ ግዜ ስለ ድመላለሰካ ሓንቲ ግዜ ተሰንቢድካ ግን ኩሉ ግዜ ርሕቀቱ ስለ ዝሕልወልካ ማለት እዩ። ሕጊ መበል 16 use absence to increase respect, being less available increase your value. ዝኽብለና ከለኻ መብዛሕትኡ ግዜ ሰባት ኣብ ዝደለዩኻ ግዜ እንድሕር ትርከቦም ኮንካ ናትካ ቫልዩ ኣይርእይዎን እዮም ማለት እዩ። ክላዚ ኩሉ ግዜ ብዝደልኽዎ ክረኽቦ ዝኽእል ዓይነት ሰብ እዩ ስለ ዝብሉ ንስኻ ድማ ሓደ ግዜ ክትጠፍእ ኣለካ ካብ ሰባት ማለት እዩ። ኩሉ ግዜ ክትረኽቦም የብልካን። ብጣዕሚ ውሕድ ግዜ ጥራይ ክትራኸብ ከም ዘለካ እንድሕር ውሕድ ግዜ ንሰባት ትረኽቦም ተኾንካ ነቲ ትረኽቦም ግዜ ብጣዕሚ እዮም ቫልዩ ትገብርዎ ማለት እዩ። ሕጊ 17 keep others in suspended terror, be unpredictable. ዝኽብለና ከለኻ ንሰባት ኩሉ ግዜ እንታይ ከም ትገብር ኣቐዲሞም ከም ዝፈልጥዎ ክትገብር የብልካን። ምክንያቱ ኦኬ ከምዚ ተገይሩ ከምዚ ክገብር ፍሉጥ እንዲ ዝዳእገል ኢሎም ፕሬዲክት ክገብርዎ የብሉን። አንፕሬዲክትብል በቃ ከምዚ ምሻሉ አንፕሬዲክትብል ከምዚ ዘይሓስብዎ ነገራት ክትገብር ክሪኢ ከለዉ ሃንደበታዊ ነገራት ማለት እዩ። ቁፅሪ 18 do not build fortresses to protect yourself, isolation makes you weak. ዝኽብለና ከለኻ ንነብስኻ ክትከላኸል ኢልካ ዕርድታት ክትተክል የብልካን፣ ካብ ሰባት ክትርሕቕ የብልካን። ድሕር ካብ ሰባት ርሕቕካ ዝኾነ ኢንፎርሜሽን ዘይብልካ ብጣዕሚ ድኹም ኢኻ ትኸውን ማለት እዩ። ድሕር ካብ ሰባት ርሕቕካ ዝኾነ ኢንፎርሜሽን ዘይብልካ ዝኾነ ሓይሊ የብልካን ማለት እዩ። ቁፅሪ 19 know who you are dealing with, do not offend the wrong person. ዝኽብለና ከለኻ ምስ መን ከም ትገራጮ ወይ ከዓ ምስ መን ከም ትዘራርብ ዘለካ ኩሉ ግዜ ፅቡቅ ጌርካ ክትፈልጥ ኣለካ። ምክንያቱ ብጣዕሚ ሓደገኛታት ዝኾኑ ሰባት ከይተቆጥዕ ወይ ከዓ ምሳኻ ኣንጻርካ ከይትገብሮም ወይ ከዓ ፀላእትኻ ከይትገብሮም። ሕጊ ቁፅሪ 20 do not commit to anyone, stay independent. እምበኣርከስ ዝኸበርኩም ተኸታተልቲ መደብ ናይዛ ቻነል ናይ ሎማዓንቲ ዝበልክዋ መደብ ኣብዚኣ ዛዚማ ኣላ። ከምቲ ልሙድ ነዚ ዝሰርሑ ዘለኹ ስራሕ ብዝበለፀ ክድግፉ ንትኽእልሉ መገዲ ነዚ ቪድዮ ሼር ምግባር፣ ሳብስክራይብ ምግባር፣ ላይክ ምግባር እሞ እንደገፍኩም ኣይፈለየኒ። ክሳብ ዝመፅእ ዘሎ ቪድዮ ንራኸብ ሰሰና እዩ።